عزوز سلامتنا تقبلون نايزا يوتيوب channel تعزبتي كمي تصنحون زقوان زدلنايم زيناتات حيزلكم قريبا لكم نمكتالكم بخبر عدم كبرا سمعتي بركت زبولو حابريتاتات نابيتو مستصعانو أقدمو ملغتي دما نوتيفيكيشن نخبط حكم زيناتات بوان نختكتاتلون نزا يوتيوب channel سبسكرايب بمقبار نايدول ملكت متواقع ترسعوم بريزانت أمريكا دونالد جي ترامب زوج أو مفرارح حجوين قتيلهم لالوم أبترو سوشيال محبرة مرخب أمن مرخب تحفاشاتن أبيلهم أبزهبهم زلو مجلس إتات أوشت إيران زي فنج روبوت هاي كلني إيران زرر بسلام إذا تزرقح قبله هتوس مجلس إتات أمهب ولا قواتخونو سمع مقراز تخسي كبك عقنا والسنات ساعتات راح تريفو لهم أزي بزملكات مرخب تحفاشات سفيح تسابت حيزاني واتقالوا زرزر حبريتاتات تسمعكم كخونيم إيران بوغنا أبزهابتو عطفاو قمر مرسي حادشن ترأيو زي فلتن سربرايز متكعتي كمتكايد بمقلاط مقراز تخص توديو اتخينات كساب زجمر يتصبر لخو الزبالت كوينام ترأيو زي فلت سربرايز متكعتي أبتو زبابو ملو تتصبيو كتبلون انكي قلام كابز بزحالفة أبلع لتسالاتي أفدق سيؤال كخفتي كتبلون تسامع على بزرزر زسمعكم كخونيم بتخالي وغن كبرا سمعتي أبز غربا وان عدم سلطانو بقدماء منيسر أبي حمد زتناوحم بريزانت جيزاو ممحدار كل تግራይ أمزنتو كقصل مخانف ليتلهم بزعبا زقدايون قدم ዝተወሰኑ ሰዓታት ዝሃቦ መግለጽ ብዝምልከት ዘስማዓኩም ሓበሬታ ክልዩም በተኻሊ ወገን ኣብ ኢትዮጵያ ኣብ መንጎ ስነ-ጥበባውያንን ፖለቲካውያንን ሓድሽ ሰዓል ኣጋጢሙሎም ብዛዕባ ዝጉዳዩን እትሰምዕዎ ሓድሽ ሓበሬታ ክልዩ ክሳብ መወዳእታ ሓቢርኩም ንጽንሑ ዝርዝር ሓበሬታታት ተድምጹ ሓቢርና ንከታተልም ብፈለማም وتر ما خلاي مبراق أبز تجددلو مقراز تخسي كودا ناي ساعات عدما أبز ترفلون أبز حج ساعات بريزانت أمريكا دونالد جي ترامب قبل علي إيران بومباتات كم زنبو زفرارح مجلت يوم موتا قتيل مالوم دحر ساعات زودا مقراز تخسي بزملكات بريزانت أمريكا دونالد جي ترامب تقطعت المجلسات إنها بيركبون ترامب مجلس يوم إيران كتسمع مع تزكي لان تخصم مقراز من وحكونا حدش سمع كبس تحت زي تخيلوا نايبون بامت كعتي قبل علي إيران كزنبو إلى مالوم تسفى أبزي بلو خيدي زررب سلام قدل أبز دفع مدرام إيران ببومبا كعنواي إلي تبا اتمخنات دما نسلام دليتي بلان نابزررب سلام تقديدا كتاتو نمقبار زحاشة ممارزي ببومبا مدبدابيوم إلي زآمن كبليوم قليت أمزلوم ترامب لو ممشات من CBS نيوز بتليفون أبزا كايد واحد سيرك على محتت كمزبول وانتدى أخوينم نحنا مس إيران نمزرراب دلوات إنا كبلو أبقى لمحتتهم زقالت أخوينم بموساق انتزاربو سراويتنا أبلع لي إيران مدكعتات نمخفات بهانك أو تايت بيالو بزبل دحر مقلات حال سراويت لنا بزبل ون نسراويت أمريكا كندو تسامع مالوم مس إيران تبت حوزنا برسم مع مقراط تخسي كناوح كم زي داليون إيران زتوهابا ورقة نخت في الرمز قدد وعلي كتآتو كم زي داليون نسي بإس نيوس آبزها بوق على رقاقيت أمالوم ترامب تحر حجي ساعات يبلان زبالو خوينم إيران سممع تفت إما نقزا رأسها آبزبو كونتات كتنبر تخلي لمالوم بعد ستانات إيران كابزر الرب إدكا مهابن وتعي منم عينة ممارت يبلو من قبلو انت سامع مالوم وتادراتي ناتي قاليوم زتبايزلو اتخوينات جمر وزبل قالي بيالو نمجمار دلوات يوم زبلو ترامب سراويت يونايتد ستيتس وان مقراز تخسي اتواراتو نمدرع كم زتتقملون تأزاز انت حليفهم أبلع الإيران كساب حجي تزيت رأي كبير مدكعتنا مقتال سراويتهم دلو مخانيهم قليتهم زلوم نحنا ملؤ بملؤ بزل على خونتات تعاتي غنينا زبالو ترامب أزيم بزحات ايتم بومباتاتنا لونا كبلوون مفرار حقال وسيقهم لالو مقراز تخسين وتهدراو مدلواتنا تتقيمنا لو كبلوون وسيقهم لالو بريزانت أمريكا أمرخب تحفاشات كابزهبو مقلتن مفرارحن بتوسخي أبني والكياب محبراو مرخبيهم أزيم أحيلهم كتيلهم والو ترامب اتسممع زي فرم من تدا أخوينو بزحات بومباتات أبلع الإيران كزنبو كتعزو يخون كبلوون قليت أمالوم إيران مسارح نكلير فتس كتونن أيدليني أزيو قليل النطور النقري ززارب زلوخو كبلو دونالد ترامب أبترو سوشال ستابهالم محبراو من رخبيهم تحيفهم والو بموساخ دونالد جي ترامب إيران بزرع على خونتات إنها تسعرت أمريكا دما إنها تعوتت ياتركب كبلو تسمع مالو تلاتنا سنبيدو مالو زبالو ترامب نحنا دما عاوتنا مأواج قريبنا لنا كبلو انقليت أمالو أتم قراز توخسي كودا بأتابعتي زغوطورو ساعتات أبز ترفو أبز حج ساعات وانتخونا أب باكستان إسلام آباد ككيرز تبها لزررب سلام بزملكت نتصر ملغت مركاباي تخالن زلوم ني أمريكا لوخ جوجلا بزملكت ننحد حدوم زقاج أو ريبورتاتي واتسو كم زلو
መራኸብቲ ሓፋሻት CBS ኒውስ BBC ኒውስን አክሲዮስን ብሉምበርግን ዘውጽኦም ጸብጻባት አመልኪቶም አለው እዚ ከምዚ ኢሉ እንከሎ ብወገን ኢራን ውን ናይ አሜሪካ ፈኸራን ጻዊዕት ዝርርብን ዝወሃብ ዘሎ መልሲ ኣዝዩ ሓያልን ተሪርን ኮይኑ ቀጺሉሎም ማዕኸን ዜና ኢራን ታስኒም ከም ዝጸብጸቦ እንተኮይኑ ገደብ ምቁራጽ ተኽሲ ኩዳ ኣብዚ ተቃረበሉ እዋን ኢራን እቲ ኩናት ክቕጽል ከም ዝኽእል ብምግላጽ ኣሙሉእ ምድላዋት ከም እትርከብ ዝገለጸ ኮይኑ ጽባሕ ንዝውላዕ ኩናት ኢራን ሰርፕራይዝ መጥቃዕቲ ንምውራድ ከም ዝተዳለወት ዝገለጸ ታስኒም ኢራን እቲ ኩናት ተተወሊዑ ቅድሚ ሕጂ ካብ ዘካየደቶ ኣዝዩ ዘስካሕከ መጥቃዕቲ ንምውራድ ኣሙሉእ ምድላዋት ከም ዝኾነት ገሊጹሎም እቲ ጸብጻብ ከም ዝብሎ እንተደኣ ኮይኑ ናይ ዩናይትድ ስቴትስ ናይ ባሕሪ እገዳታትን ናይ ዋሽንግተን መጠኖም ዝሓለፉ ሕቶታትን ምቁራጽ ተኽሲ ክውዳእ ምስ ቀረበ ሓደሽቲ ዝርርባት ንኸይፈጠሩ ገይራ ኣሎ ክብል ገሊጹሎም ምንጭታት ነቲ ማዕኸን ዜና ከም ዝሓበርዎ እንተደኣ ኮይኑ ኣብ ዝሓለፈ ክልተ ሰሙናት ውሽጢ ኢራን ኩናት ዳግማይ ክውላዕ ከም ዝኽእል ብምግማት ንኩናት ክትዳሎ ጸኒሓ ክብሉ ገሊጾም ኣለው በዚ መሰረት ብምግባር ሓደ ወታደራዊ ምንቅስቃሳትን ሓደሽ ናይ ዓላማ ዝርዝራትን ከም ዝተዳለው ውን ተኣዊጁ ተባሂሉሎም ንዝኾነ ይኹን ሓድሽ ንዝውላዕ ኩናት ብፈለማ ኣሜሪካውያንን እስራኤላውያንን ካሊእ ገሃነም ክኸፈቶም ይክብል እዩ ታስኒም ጸብጺቡ ዘሎም በዝውን ኢራን ኣብ ልዕሊ ዘን ሃገራት ሓድሽ ስኢል ንምኽፋት ድልውትያ ብዝብል ድሕሪ ምግላጽ ብዝተኣሳሰረ ዜና ድማ ሓላፊ ፍትሒ ኢራን ዝኾኑ ጎላም ሁሴን ሙሰኒ ኣብ መራኸብቲ ሓፋሻት ሎሚ ምሸት ኣብ ዝሃብዎ መግለጺ በኣሜሪካን እስራኤልን ጽባሕ ንዝውላዕ ኺናት ናይ ኢራን ሓይልታት ብምሉኦምን ደገፍቶምን ኣብ ዘለዎ ድልዋት ንኽኾኑ ጻዊዒት ኣቕሪቦም ኣለው ጸላእትና ኣብ ልዕሊ ሃገርና ናይ ህልውና ኹናት ከፊቶም ነይሮም ግን ድማ ዕላምኦም ክሰምረሎም ኣይከኣለን ዝሰዓርናዮም ጸላእትና ዳግማይ ሃገርና ንምህራም ይለማመዱ ኣለው ዳግማይ ዘስካሕክሕ መጥቃዕቲ ክኸፍቱ ስለ ዝኽእሉ ብህፁፅ ተዳለው ዝብል ቀጢን መልእኽቲ ውን ኣሕሊፎም ይርከቡ ኣለው እዚ ከምዚ ኢሉ እንከሎ ክቡራት ሰማዕቲ ናብቲ ካሊእ ዜና ምስ ንሰግር ኣብ ዝቐረባ እዋን ብቀዳማይ ሚኒስትር አብይ አሕመድ ዕድመ ስልጣኑ ዝተናወሐ ፕሬዚዳንት ጊዜያዊ ምሕዳር ክልል ትግራይ ኣብ መዝነቱ ክቕጽል ምዃኑ ኣፍሊጡሎም ሎሚ ጋዜጣዊ መግለጺ ዝሃበ ጀነራል ታደሰ እቲ ካብ ሕወሓት ተመሓላሊፉ ዘሎ ውሳነ ኩናት ከስዕብ ዝኽእል ክብል ውን ኣጠንቂቖሎም ማእኸላይ ኮሚቴ ሕወሓት ብሰንበት ኣብ ዘውፅኦ መግለጺ ብመሰረት ስምምዕ ፕሪቶርያ ዝተመስረተን ዝሓለፉ 4 ዓመታት ኣብ ስልጣን ደሎን ጊዜያዊ ምምሕዳር ፈሪሱ በቲ ቅድሚ ኩናት ኣብ ዝተገብረ ቤናዊ መረጻ ዝቆመ ክልላዊ መንግስቲ ክትካይ ወሲኑ ጀነራል ታደሰ ግን ኣብ ዝሎም ኣብ መቐለ ዝሃቦ መብርሂ ውሳነ ሕወሓት ነቲ ኣብ 2022 ዝተፈረመ ስምምዕ ፕሪቶርያ ዘብቅዕ ከም ዝኾነ ብምግላጽ ነቒፍዎሎም እዋናዊ መብርሂ ማእኸላይ ኮሚቴ ሕወሓት ቅድሚ ኩናት ዝነበረ መንግስቲ ናብ ቦትኡ ንኽምለስ ዝተወሰነ ውሳነ ነቲ ናይ ፕሪቶርያ ስምምዕ ውድቂ ዝገበረ ኢሎም እዚ ውሳነ ናይቲ ተፈራራማ ኣካል ውሳነ ምዃኑ ዝሓበረ እቲ ፕሬዚዳንት ነዚ ስዒቡ ክመጽእ ዝኽእል ኩናት እዩ እቲ መማረጺ ኩናት ምቕጻልን ሰላም ዘላቒ ክኸውን ምግባርን እዩ ከም ዝበለውን ቤት ጽሕፈቱ ዘውፅኦ ሓበሬታ ጠቒሱሎም ነቲ ፖለቲካዊ ወጥሪ ንምፍታሕ ልዝብ ክካየድ ውን እቲ ፕሬዚዳንት ጸዊዕሎም ካቢነ ጊዜያዊ ምምሕዳር ስርሑ ከም ዝቕጽል ኣብያተ ዕዮታት ውን ኣብ ስራሕ ከም ዘለው ብቐጻልነት ውን ከም ዝሰርሓዩ እቲ ቤት ጽሕፈት ኣፍሊጡ ዘሎም እቲ ኣብ መስከረም 2020 ዝተኻየደ ክልላዊ መረጻ መንግስቲ ኢትዮጵያ ሃገራዊ መረጻ ክነዋሕ ንዘመሓላለፎ ውሳነ ብምቋም ዝተገብረ ኮይኑ ፌደራላዊ መንግስቲ ዘይሕጋዊ ክብል ኣፍልጦ ዘይሃቦ ምንባሩ ይዝከር ሕወሓት ነቲ መረጻ ክግበር ምድፍኡ ነቲ ኣብ መንጎ ክልል ትግራይ ማእኸላይ መንግስቲ ዝነበረ ምትፍናን ናብቲ ደማዊ ኩናት ከምርሕ ካብ ዝገበሩ ቀንዲ ጠንቅታት ከም ዝነበረውን ይግለጽ ጀነራል ታደሰ ወረዳ ኣብ ዝሓለፈ ዓመት ንኣቶ ጌታቸው ረዳ ተኪዩ ፕሬዚዳንት ጊዜያዊ ምምሕዳር ካብ ዝኸውን ሓደ ዓመቱ ዝሓለፈ ኮይኑ እቲ መጋቢት 30 ዘብቅዕ ዝነበረ ስልጣኑ ቀዳማይ ሚኒስትር ኢትዮጵያ ብዝሃቦ ውሳነ ብወግዒ ተናዊሒሉ ይርከብ እንተኾነ ሕወሓት ነቲ ስጉምቲ ቤናዊ ውሳነ ኢሉ ብምቋም ስልጣን ናብቲ ቅድሚ ኩናት ዝነበረ ፌደራላዊ ተቐባልነት ዘይረኸበ ምምሕዳር ክምለስ እዩ ዝጠልብ ዘሎም እቲ ኣብ ሕዳር 2022 ኣብ መንጎ መንግስቲ ፌደራልን ሕወሓትን ዝተፈረመ ስምምዕ ሰላም መረጻ ተኸይዱ ወግዓዊ ምምሕዳር ክሳብ ዝምስረት ብክልቲኦም ወገናት ብዝካየድ ፖለቲካዊ ዘተ ጊዜያዊ ምምሕዳር ክቐውም ዝብል ትሕዝቶ ዘለዎ እዩ በዚ መሰረት ኣብቲ ዓመት ብ23 መጋቢት ቀዳማይ ሚኒስትር አብይ ንኣቶ ጌታቸው ጊዜያዊ ክልላዊ መንግስቲ ትግራይ ክምስርት መዝነት ሂቦም እቲ ዝቐውም ምምሕዳር ግን ውክልና ኣብቲ ክልል ዝንቀሳቐሱ ፖለቲካዊ ሓይልታት ዘረጋግፅን ኣሳታፍን ክኸውን ከም ዝነበሮ ድማ ኣብቲ እዋን ዝወፀ መምርሒ የመልክት ስምምዕ ፕሪቶርያ እቲ ካብ 25 ጥቅምቲ 2025 ክሳብ 2 ሕዳር 2022 ብመንጎኝነት ሕብረት ኣፍሪካ ኣብ ደቡብ ኣፍሪካ ድሕሪ ዝተኻየደ ዘተ ተፈሪሙ ኣብ ትግራይ ሕገ መንግስታዊ ስርዓት ናብ ንቡር ክምለስ ፖለቲካዊ ኣፈላላያት ዝፍትሓሉ ባይታ ክፍጠር ከምኡውን ተሓታትነት ሓቂ ዕርቅን ሕውየትን ንምሕላው ፖሊሲ መሰጋገሪ ፍትሒ ምርግጋጽ ኣብ ዝብል እዮም ተሰማሚዖም ነይሮም
ናብቲ ናይ መወዳእታ ዜና ምስ ንሰግር ኣብ ኢትዮጵያ ኣብ ስነ ጥበባውያንን ፖለቲካውያንን ሓድሽ ናይ ፖለቲካ ሰዓል ኣዝዩ ከቢድ ተርእዮን ኣጋጢሙሎም ንነዊሕ እዋን ናይ ቀረባ ዓርኩን ስሩዕ መሻርክትን ስቱድዮም ናይቲ ኣብቲ ሃገር ዝዓበየን ተፈታዊ ኮኸብ ሙዚቀኛ ቴድሮስ ካሳሁን ቴዲ ኣፍሮ ዝነበረ ዮሲፍያስን ቅድሚ ሰዓታት ብፖሊስ ፌደራል ኣብ ቀይዲ ከም ዝኣተወ ምንጭታት ስድራ ቤት ሓቢሮም ኣለው። ኣብዚ ብሽዱሽተ ኣባላት ፖሊስ ፌደራል ዝተኻየደ ሃንደበታዊ ስርሒት ሕጊ ምጥሓስ ጥራሕ ዘይኮነስ ከቢድ ገሰት ሰብኣዊ መሰላት እውን ከም ዝነበረዮም እቶም ስድራ ገሊጾም ዘለዉ። ፖሊስ ዮሲፍያስን ኣብ ቅድሚ ገዝኡን ስድርኡን ምቅጥቃጡ እቲ ስጉምቲ ኣብ ሕጋዊ መርመራ ዘይኮነ ኣብ ምፍርራሕ ዓመፅን ዝተመርኮሰ ምዃኑን ዘርኢ ክብሉን ገሊጾም ኣለው። እቲ ሰብኣይ ኣበይ ተኣሲሩ ከም ዘሎን ብኸመይ ገበን ከም ዝተጠርጠረን ዝገልጽ ወግዓዊ መግለፂ እኳ እንተዘይሃለወ ኣተሓሕዛ እቲ እሱር ግን ክብደት ዓመፅ ሓይልታት ፀጥታ እቲ ሃገር ዳግማይ ከም ዘጉልሐ ተዓዘብቲ ይገልጹ ኣለው። ፖለቲካውን ፀጥታውን ስሕበት ናይዚ ዜና ካብ ኣብ ውልቃዊ መንነቱ ንላዕሊ ኣብ ዮሲፍያስን ምስ ቴዲ ኣፍሮ ዘለዎ ጥቡቕ ምትእስሳር ከም ዝምርኮስን ዮሱፍ መዓልታዊ ምስ ቴዲ ኣፍሮ ከም ዝዘናጋዕ ዝፍለጥ ኮይኑ ካብ ስቱድዮ ስርሑ ዘይፍለን ብሉፅ ዓርኩን ምዃኑ እውን ተገሊጹሎም። ብዓይኒ ፖለቲካውያን ፀጥታውያን ትንታነ ሓይልታት ፀጥታ ኣብ ልዕሊ ናይቲ ቀረባ ሰብ ቴዲ ብዓመፅን ምቕጥቃጥን ቀጥታዊ ይኹን ብተዘዋዋሪ ስነ ኣእምሮዊ ፅቕጥን ንባዕሉ እቲ ድምፂ ናይ መጠንቀቕታ መልእኽትን ክኸውን ይኽእል እዩ ዝብል ብርቱዕ ስክፍታ ከም ዘሎ ተገሊጹሎም። እዚ ከምዚ ኢሉ እንዳሃለወ ማእሰርቲ ገዲም ድምፃዊ ቴድሮስ ካሳሁን ቴዲ ኣፍሮ ኣብ ዝኸበደ ደረጃ ከም ዝበፅሐ ተገሊጹ ዘሎ። ብተወሳኺ ድማ ናይቲ ድምፃዊ ናይ ቀረባ ዓርኪ ዮሲፍያስን ብፖሊስ ከም ዝተወስደ ድሕሪ ምሕባሩ ሕጂ ድማ ምክትል ኣካየዲ ስራሕን ወግዓዊ ኣፈኛን ቴዲ ኣፍሮ ዝኾነት ማህሌት ሰለሞን ብፖሊስ ፌደራል ከም ዝተተሓዘት ምንጭታት ስድራ ቤታ ከም ዘረጋገጹ ተፈሊጡሎም። ናይ ዓይኒ መሰኻኽር ምንጭታትን ከም ዝሓበርዎ ማህሌት ሰለሞን ኣብ ሓደ ኣብ ከባቢ ኣትላስ ዝርከብ ሆቴል ብሽዱሽተ ኣባላት ፖሊስ ፌደራል ከም ዝተወስደ ተገሊጹሎም። ብትውልዲ ኢትዮጵያዊት ብዜግነት ድማ ኣውስትራልያዊት ዝኾነት ማህሌት ኣብ ምሕደራ ሙያ ናይቲ ስነ ጥበባዊ ዓብዪ ተራ ዘለዋ ቁልፊ ኣባል ናይ ተጋንታ እያ። ኣብዚ ቀረብ እዋን ድሕሪ ምውፃእ ሓዳስን ልዑል ትፅቢት ዝግበረላን ኣልበሙን ቴዲ ኣፍሮን ብስም እትደራፊ ዝተፈላለዩ ህዝባዊ ምርኢታትን ንጥፈታትን ከተዋህድ ከም ዝፀንሐት እውን ተገሊጹሎም። እዚ ዜና ኣብ ዝወፃሉ እዋን ብዛዕባ እቲ ማእሰርቲ ብፌደራል ፖሊስ ዝኾነ ወግዓዊ መግለፂ እኳ እንተዘየለ እዚ ተኸታታሊ ማእሰርቲ ተራ ስርሒት ኣኽበርቲ ሕጊ ዘይኮነስ ኣብ ዙርያ እቲ ደራፋይ ናይ ቀረባ ሰባት ተኣኪድ ተፈተውትን ኣብ ልዕሊ ቴዲ ኣፍሮን ከቢድ ስነ ኣእምሮዊ ፀቕጢ ምዝንባዕ ንምፍጣር ዝዓለመ ዝተዋደደ ስርሒት ምዃኑ ተንተንቲ ፖለቲካን ፀጥታን ገሊጾም ኣለው። ብፍላይ እቲ ስነ ጥበባዊ ሓድሽ ኣልበም ሒዙ ናብ ህዝቢ ክወፅእ ኣብ ዝዳለወሉ ወሳኒ እዋን ነቲ ኣፈኛ ኣካየዲ ስራሕ ምእሳር ስራሕቲ ስነ ጥበባዊ ንምፍሻል ኮነ ኢልካ ከም ዝግበር ስጉምቲ ዝቁፀር ክብሉ ገሊጾም ኣለው። ካብዚ ሓሊፉ ናይ ወፃኢ ኣውስትራልያ ፓስፖርት ዘለዎ ሰብ ብከምዚ ኣገባብ ብሓይሊ ምውሳድ ዲፕሎማስያዊ ሕግታት ዝጥሕስን ሓደገኛ ስጉምቲ ምዃናውን ኣህጉራዊ ምግሃዝ ሰብኣዊ መሰላት ዝመስል መልክዕ ክወሃቦ ከም ዝኽእል እውን ተንተንቲ ፖለቲካ ይገልጹ ኣለው። ስሙ ክግለጽ ዘይደለየ ምንጭ ስድራ ቤት ፖሊስ ፌደራል ማህሌት ሰሎሞን ሃለዋታ ይኹን ምክንያት ምእሳራ ክሳብ ሕጂ ብወግዓ ኣይገለጹን ክብል ሓቢሩሎም። ንሓደ ስነ ጥበባዊ ብቐጥታ ዒላማ ኣብ ክንዲ ዝገብር እዚ ዓይነት ንጥፈታት ኣብ ከባቢኡ ንዘለዎ መሳርሒ ብምእሳር ብምፍርራሕ ንምድኻም ንፖለቲካዊ ሃዋህው እታ ሃገር ልዕልና ሕግን ዓብዪ ስግኣት ዝፈጠረ ፍጻመ እውን ኮይኑ ተረኺቡ ይርከብ ኣሎ። እምበር ከስ ክቡራት ተዓዘብቲ ነዚ እዋን ዝደኒ ሓበሬታ ዝመስል ነይሩ። ብኻሊእ ዜና እስካዕ ንረኸብ ሰላም።